ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ሓንቲ ፍልይ ዝበለት ኣርእስቲ ንዓኻ፣ ንዓኺ፣ ንዓይ እንኮላይ ኣብ ጉዕዞ ህይወትና ሓንቲ ስጉምቲ ንቕድሚት ወይ ከዓ ዕቤት ንኽንገብር፣ ኣተሓሳስባና ንኸነስፍሕ ክትሕግዘና ትኽእል እያ ዝበልኳ እየ ሒዘ ቀሪበ ዘለኹ። ሎሚ ንሪኣ ብዛዕባ ባህሪ ጠባይ ናይ ደቂ ሰባት ኢና ክንዛረብ። መብዛሕትኡ ሰባት ነዞም ሎሚ ንሪኦም ባህሪ ወይ ከዓ እዞም ነገራት እዚኦም ኣብ ህይወትና እንተለዉ ሰባት ምሳና ንክቐርቡ ይሽገሩ እዮም፣ ዋላ እንተደልዮም ይሽገሩ እዮም። ስለዚ እዘን ሎሚ ንሪአን ነጥብታት ነፍሲ ወከፍና ክፍትሸን እሞ ኣብ ነፍስኻ እንተሃልየን ብዘይ ወዓል ሕደር ክእለያ ኣለዎን። ከነስተውዕል ኣለና። እቲ ቀንዲ ትሕዝቶ ናይዚ ቻነል እዚ ኩሉ ግዜ ነፍስና ንኽንፍትሽ ከምኡ ድማ ከባቢና ንኽንፍትሽ እዩ። ፅቡቕ ነገር ክንፈልጥ፣ ሕማቕ ነገር ድማ ካብ ሕማቕ ነገር ክንሃድም፣ ሕማቕ ነገር ኣባና እንተሎ ከነወግዶ፣ ብኡ መጠን ድማ ኩሉ ግዜ ሰልፍ ኣዌርነስ ክህልወና፣ ነፍስና ባዕልና ቸክ ንገብራ። ሰባት ምስ በሉና ኩሉ ነገር ምስ ገበርና ዘይኮነስ ነፍስና ባዕልና ቸክ እናገበርና ንክንከይድ እዩ። ሶ ከየናዋሕኩ ቀጥታ ኣብታ ኣርእስቲ ክንከይድ ኢና። People don't hate you, they just hate this behavior. ሰባት እዘን ሎሚ ንሪአን ንዓኻ ፀሊኦም ኣይኮኑን ዝርሕቁኻ ዘለዉ፣ ነቲ ባህሪ፣ ነዚ ዝረአ ዘሎ ነገራት ፀሊኦም እዮም ዝኸዱ ዘለዉ። ስለዚ እዘን እንተተኣልየን ሰባት ድማ ምሳና ክቕፅሉ፣ ምሳና ክኾኑ ደስ ክብሎም እዩ። So let's dive in። ውሽጢ ንእቶ። ሕጂ ቀዳመይቲ ነጥቢ፣ ሰባት ካባና ከይፈተዉ፣ ፈትዮም ወይ ከይፈተዉ ዘርሕቕ ነገር እንተሎ ፅሬት ናይ ኣካላት እዩ። ኣካላትና ፅሩይ ክኸውን ከም ዘለዎ፣ ኩሉ ኣካልና ፅሩይ ክኸውን ከም ዘለዎ I think ስነ ፍልጠት ዝተምሃረ ኩሉ ይፈልጦ እዩ። ዘይተምሃረ፣ ቤት ትምህርቲ ዘይከደ እውን እፈልጦ እዩ። ፍሉይ ምስጢር ኣይኮነን። ኣካላትና ክፀሪ ከም ዘለዎ፣ እንተዘይፀርዩ ዘይተደለየ ጨናን ዘይተደለየ ሕማማትን ንዓናን ናብ ካልእን ከሰጋግር ስለ ዝኽእል ማለት እዩ። So ሕቶ ናባኹም መጀመርያ፣ would you want to be around someone who smells or just looks dirty or unkept all the time? So ኩልና ነብስና ምንሕተታ፣ ንሕና በዛ ነብስና ኩሉ ግዜ ሓደ ሰብ ኣካላቱ ዝጨኑ ዘሎ፣ ርስሓት ብዝተፈላለየ ዝጨኑ ዘሎ፣ ከምኡ እውን ረሳሕ ነብሱ ድማ ብዝተፈላለየ መንገዲ ነብሱ ክከናኸን ዘይክእል ሰብ ምስኡ ግዜ ከነጥፍእ ንደሊ ዶ? ሓደ ሓደ ግዜ ኣብዚ ምዕራባዊ ዓለም ከለኻ ኣብ ሓደ ቦታ ትኸይድ፣ ምስ ሰብ ክትራኸብ ትደሊ፣ ግን ጨና ናቶም ኣየቕርበካን ወይ እታ ሰብ ጨና ኣለዋ። እዚ ሕጂ ናይ ሽጋራ ጨና ክኸውን ይኽእል፣ ናይ ኣካላት ጨና ክኸውን፣ ዝተፈላለየ ጨና ክኸውን ይኽእል እዩ። እዚ ሕጂ ዋላ ምስ ሰብ ክትዕልል ተደለኻ ፈፂሙ። ብፍላይ ድማ ከዓ ገለገለ ሰባት ኣለዉ ከምኡ ከም ዘለዎም እውን ደየስተውዕሉ። That's a big big problem. ነብስና ኩሉ ግዜ ኮንትሮል ክንገብር ኣለና። ኣብ ከመይ ኣለና? ረሲሕና ኣለና፣ ርሂፅና እንተለና ዲስታንስ ክንሕሉ ኣለና። ውትፍ ኢልና ምስቲ ሰብ ክንዛረብ የብልናን። ንሰባት ዘየድልዮም ነገር ንክስምዖም ኣይነገድዶም ማለት እዩ። So not only would it affect your ability to enjoy your time, but it would also feel embarrassing just to be around someone who takes so little care of themselves. ስለዚ ምስ ሓደ ሰብ ንኣካላቱ ምክንኻን እኹል ግዜ ዘይብሉ ሰብ ምስ ግዜ ምጥፋእ ብዙሕ ትርጉም እውን ክህልዎ ኣይክእልን እዩ። ምክንያቱ ካብ ኣካሉ ንላዕሊ ዝቐርቦ ሰብ የለን፣ ዝቐርቦ ነገርሲ የለን። ስለዚ ነዛ ኣካሉ ከማን እኹል ግዜ ክባ ዘይከኣለ፣ እዚ ክብል ከለኹ ሓንቲ መዓልቲ ዘይተሓፀበ ወይ ክልተ መዓልቲ ዘይተሓፀበ ኣይኮንኩን ዝብል ዘለኹ። It can happen anywhere። እዚ ነገራት እዚ ግን ሓደ ሰብ ብቐፃሊ ኣካላቱ ከልዕል ዘይክእል፣ ኣካላቱ ብግቡእ ዘይሕፀብ፣ ክዳኑ ብግቡእ ዘየስተኻኽል፣ ነብሱ ብግቡእ ክከናኸን ዘይክእል ዓይነት ሰብ፣ ምስዚ ሰብ እዚ ብዙሕ ግዜ ክተጥፍእ ተለኻ ሕማም ጎረቤት ተላገባይ ከም ዝብልዎ ክለግበካ እውን ይኽእል እዩ። ስለዚ እንታይ ንማለት እዩ? ሓደ ሰብ ቀዳማይ ክብሪ ክወሃቦ እንተኮይኑ ነብሱ እውን ክኸብር ክኽእል ኣለዎ። ነብስኻ እንተዘየኽቢርካ፣ ነብስኺ እንተዘየኽቢርኪ፣ ብዘይ ቃል ዓለም ካልኦት ካብቲ ንስኻ ኣጉዲልካላ ዘለኻ ዝበዝሐ ውርደት ከስዕቡልካ እዮም። ስለዚ ነብስና ኣኽቢርና ነብስና ብክንክን ክንሕዝ ክንክእል ኣለና። So ምኽሪ፣ wash yourself, buy new clothes or at least wash the clothes you already have. ነብስና ኩሉ ግዜ ድዩ እናሰጋገርና ድዩ ከከምቲ ኣካላትና ማለት እዩ ክንሕፀብ ክንክእል ኣለና። ኣካላትና ክንከላኸል፣ ነብስና ክንዕቅብ ክንክእል ኣለና። ጥዑይ ክዳን፣ ንፁህ ክዳን ክንክደን ክንክእል ኣለና። ሓድሽ ክዳን ጥራይ ይብል ኣለኹም። ሓድሽ ክዳን ክትገዝእ ትኽእል ተኮይንካ it's okay፣ መዓልታዊ ምግዛእ የድልየካን እዩ። ነቲ ዘለካ ክዳን ብፅፈትን ብፅሬትን ምሓዝ እዩ እቲ ልቦና። እምበር መዓልታዊ ሰዓት ሰዓት ክዳን ምቕያር እውን ኣነ ብፍፁም ኣይድግፎን እየ። Waste of time and resources፣ ካልእ ምጥፋእ ናይ ገንዘብን ናይ ካልእ ጉልበትካን ግዜኻ ምህላኽ እየ ዝብሎ። ሓደ መዓልቲ ድዩ ክልተ መዓልቲ ድዩ ክትክደኖ ክዳን ፀገም ዘለዎ ኣይመስለኒ፣ ብፍላይ ዘይትርህፅ ተኮይንካ። ሰዓት ሰዓት ዘቐይር ወይ ከዓ ኣብ መዓልቲ ክልተ ሰለስተ ግዜ ዘቐይር ምኽንያት ክህሉ ኣይክእልን እዩ። So ኣብ ዝተፈላለየ ፕሮፌሽን ኣብ ሰርሓሉ ዝነበርኩ ኣብ መዓልቲ ክልተ ግዜ ዝቕይር ሰብ ርእየ ኣይፈልጥን እየ። So ሓደ መዓልቲ ኣብ ክልተ መዓልቲ ክትቅይር ትኽእል ኢኻ። ከከም ኣካላትካ፣ ዝርህፅ ኣካላት ኣሎ፣ ዝርህፅ ኣካላት ተኮይኑ ክቕይር ይኽእል እዩ። ዘይርህፅ ኣካላት ተኮይኑ ድማ ከከም ናቱ። በቲ ኮይኑ በቲ ግን ፅሬትና ኩሉ ግዜ under control ክኸውን ኣሎ። Even if you have a great personality, no one wants to be around a stinky person. ብዘየገድስ ዓይነት ባህሪ ጥዑም ጠባይ ኣለካ፣ ኣካላትካ ዝረስሕ ፅሬት ተዘይብልካ ሰባት ይሽገሩ እዮም። ኣብ ዙርያኻ ክኾኑ ክሓሙ ይደልዩን እዮም፣ ሕማቕ ክስምዖም ኣይደልዩን እዮም። ስለዚ ተፃዊሮም ካብ ነዊሕ ክኸዱ ይክእሉን እዮም። ስለዚ ኣብ ከምኡ መድረኽ ኣይተውርዶም፣ ኣይተውርድ እዮም። ነብስኻ ነብስኺ ተኸናኸን፣ ቀዳመይቲ ነጥቢ። Number 2, you never finish talking. እዚኣ ንኣብነት እዛ ነጥቢ እዚኣ ሰባት ካብ ሕማቕ ነገር ተበጊሶም ከይኮኑ ይኽእሉ እዮም። ስለዚ ንሰብ ከይፅሞጥ፣ እቲ ዕላል ጠጠው ንኸይብል ኢልካ በቃ ዘይውዳእ ዘረባታት ዝዛረቡ ሰባት ኣለዉ፣ ዕድል ክቡኻ ዘይደልዩ። እዚኣ ፅብቕቲ ኣይኮነትን። ክንዲ ምንታይ ጥዑም ዛንታ ኣለካ፣ ንሰባት ንኽዛረቡ ዕድል ክትህቢ ክትህብ ኣለካ። እዚ እንታይ ማለት እዩ? ሰባት ዕላል ክገብሩ ከለዉ ክሰምዑኻ ጥራይ ኣይኮኑን ዝደልዩ። I hope እዚኣ ቻነል እዚኣ ናይ ንስኻትኩም ትዛረቡላ መድረኽ ነይርዋ። ምክንያቱ ኮንቨርሴሽን ወይ ኮሚኒኬሽን ብሓደ መንገዲ ጥራይ ክኾን ኣይግባእን፣ ብኩሉ መንገዲ። ኣብዚኣ unfortunately ወይ ከዓ ኣብዚኣ ኣነ ይዛረብ ንስኹም ትፅሕፉ እያ እታ ስምምዕ ዘላ። ኣብ ኖርማል ምስ ሰብ ክትራኸብ ከለኻ ከምኡ ክኸውን የብሉን። ንስኻ ትዛረብ፣ ትሰምዕ ድማ። ዝበዝሐ ግዜ ኣብታ ምስኦም ዝነበርካ፣ ምስ ሓደ ሰብ ተራኺብካ 3 ሰዓት ጌርካ፣ 2 ሰዓት ጌርካ፣ ነብስኻ ቼክ ክትገብር ኣለካ። ክንደይ ክፋል ተዛሪብካ፣ ክንደይ ክፋል ሰሚዕካ፣ ኣገዳሲ እዩ። ስለዚ ኩሉ ግዜ ነብስና ኮንትሮል ክንገብሮ ኣለና። እንተኽኢልካ ንስኻ ንነብስኻ ወይ ንስኺ ንነብስኺ እንታይ ግበሩ? ኣነ ዝወሓደ ክዛረብ እየ ክንብል ኣለና። That's good። ምክንያቱ ዝወሓደ ክትዛረብ ከለኻ ዝበዝሐ ፈሊጥካ ኣለኻ ማለት እዩ። እቲ ትዛረቦ ትፈልጦ እዩ፣ እቲ ትሰምዖ ግን ዘይትፈልጦ ክኸውን ይኽእል እዩ። ስለዚ ካብ ምፍላጥ ፍልጠት ኣሎ፣ ካብ ምዝራብ ግን ፍልጠት የለን። Good። Of course ክትዛረብ ከለኻ እውን ነቲ ትፈልጦ ንኽትመልኮ ይሕግዘካ እዩ፣ ትገልጾ እንተለኻ ኮይንካ ማለት እዩ። All right, now let's get to the point. There is no quick way to turn someone off than by talking on. ስለዚ ዘረባ ዝቕፅል ዘይውድእ ሰብ ንሰብ መህደሚ እዩ። You're assuming that they care about every aspect of your life. ከምኡ ድማ ነዊሕ ዘዛርበካ ዘሎ ወይ ዘዛርበኪ ዘሎ ኩሉ ክፋል ናይ ህይወትኪ ሰብ ክፈልጦን ክሰምዖን ዝደሊ ኮይኑ ክስምዓካ ይኽእል እዩ። ሓደ ሓደ ግዜ ንእሽተይ ምስ ጀመረ ሰብ ኩሉ ብዛዕባ ህይወቶም ክነግሩኻ ይጅምሩ። Maybe I don't care, maybe ኣየገድሰንን እዩ ክፈልጦ፣ ክሳዕ ክንዱ ኣየድልየንን እዩ። ስለዚ ንስኻ ዝግብኣካ ምስ ተዛረብካ፣ ምስ ተዛረብኪ ንኻልኦት ዕድል ሃብ። The reason you don't give them the chance to talk is that you don't really walk into conversation with. So ሓደ ካብቲ ነዊሕ ከም ንዛረብ ዝገብረና ካብቶም ሰባት ንመሃር ወይ ከዓ ሓድሽ ነገር ክንፈልጥ ንኽእል ኢና ዝብል ገምጋም ስለ ዘይብልና ኢና። ካብ ናትና ገምጋም እንታይ፣ ኣነ ይፈልጥ ካብኦም ንላዕሊ ኣነ ስለ ንብል፣ ካብኦም ክሰምዕ እንተሰሚዐ ዝፈልጦ ነገር የብለይን ዝብል ገምጋም ክኸውን ይኽእል እዩ። ግን ፍልጠት ተዘይሃቡኻ ሓበሬታ ክህቡኻ ክህቡኺ ይኽእሉ እዮም። እዚኣ ክንፈልጥ ኣለና። So tip, care about what other people have to say by simply care. Okay, by simply caring about their thoughts, you naturally stop and listen whatever they have, they want. ስለዚ ኩሉ ግዜ ሰባት እንታይ ይብሉ፣ እንታይ ሓሳብ ኣለዎም፣ እንታይ ርድኢት ክህልዎም ይኽእል ንክንፈልጥ ተበግሶ ክንወስድ ክንክእል ኣለና። ነዚ እንድሕር ጌርና ድማ ኩሉ ግዜ ሓሳባቶምን ርእይቶኦምን ዘረብኦምን ንክንሰምዖ ክንፅመም ንኽእል ኢና። Number 3, you have a strong opinion. እዚኦም ከኣጋጢሞምኩም ኣለዉ ወይ ኣጋጢሙና ኣሎ። ኣብ ዝኾነ ነጥቢ፣ ኣብ ገለ ነጥብታትሲ ብርቱዕ ዝኾነ ርእይቶ ዘለዎም፣ ኣብ ሃይማኖት ክኸውን ይኽእል፣ ኣብ ፖለቲካ ክኸውን ይኽእል፣ ኣብ ካልእ ዓይነት ክፋል ናይ ህይወት፣ መርዓ ክኸውን ይኽእል፣ ኣብ ገሌታት ሓያል ዝኾነ ርእይቶ ዘለዎም፣ ብዛዕባ እዚ ርእይቶኻ ብቐሊሉ ምስ ሰብ ክበኣሱ ዝኽእሉ ሰባት። So እዚ ሕጂ ዓቢ ጸገም እዩ። ምኽንያቱ ናትካ ርእይቶ፣ ናትኪ ርእይቶ፣ ናትካ ርእይቶ እዩ። ሰባት ካብ ናትካ ዝፍለ ርእይቶ ክህልዎም ይኽእል እዩ። እንተኽኢልካ ቀስ ኢልካ ረዳዮም፣ እንተዘየለ ፍልልያትካ ሒዝካ ምኻድ። እዚኣ እታ ዝዓበየት ጸገም ናይ ሕብረተሰብና እያ። ካባኻ ብሓሳብ ፍልይ ዝብል እንተሎ ክትጸርፎ ከተዳኽሞ እምበር ክትረዳዳእ፣ ተፈላሊኻ ከለኻ ክትሰማማዕ ምሕሳብ ተሪፉ ዳርጋ። ኣቦታትና ቀደም ጽቡቕ ገይሮም ዝፈልጥዎ ነጥቢ እዩ ነይሩ እዚ። እንተ ሎሚ ዘለና ወለዶ ኣብዚኣ ዓቢ ስንፍና እዩ ዘለና። When you get into a discussion about those topics, you don't listen. እቲ ዝዓበየ ጸገም ከ ብዛዕባ እዛ ኣርእስቲ እዚ፣ እዞም ኣርእስታት ስኻ ሓያል ርእይቶ ዘለካ ኣብኦም ክሰምዕ ኣይደልን ኢኻ፣ ኣነ ፈላጥ እየ በሃላይ ኢኻ። ፖለቲካ እንተኾይኑ ናትካ ርእይቶ ወይ ናትኪ ርእይቶ ናይ መወዳእታ ናይ ዓለም ዲስካሽን ዘይብሉ ኮይኑ ይስምዓካ። ደጋፋይ ሓደ ሰብ ተሎ፣ ተቃዋማይ ሓደ ሰብ ተሎ፣ ፈጺምካ ፈጺምካ ክትረዳዳእ ኣይትኽእልን ኢኻ። እቲ ደጋፋይ እንታይ እዩ ዘደግፎ ዘሎ? ምናልባት ንስኻ ክትከውን ትኽእል ኢኻ ተደግፎ ዘለኻ። ናትካ ርእይቶ፣ ናትካ ዘይምስማዕ፣ ናተይ ጥራይ ቅኑዕ ትብሎ ዘለኻ ዘደግፎ ምኽንያት ክኸውን ይኽእል እዩ። እቲ ደጋፋይ ድማ ከምኡ። እቲ ዝቃወም ዘሎ ንዓኻ ጸሊኡ ክኸውን ይኽእል እዩ ዝቃወም ዘሎ። ምኽንያቱ ዝኾነ ይኹን ኮመን ሰንስ ስለ ዘይረአ ዘሎ። ስለዚ ኩልና ፍልልያትና ፈሊና ምስ ዝኾነ ይኹን ሰብ፣ ሃይማኖታዊ ይኹን ዓሌታዊ ይኹን ዝኾነ ፍልልይ ዘለና፣ ፍልልያትና ሒዝና ብሓደ ክንከይድን ክንረዳዳእን ከም ንኽእል ክንኣምን ኣለና። So there is no way to change your mind or have a productive discussion with someone who disagrees with you. ስለዚ ምሳኻ ዘይሰማማዕ ሰብ ምስኡ ኮፍ ክትብል ኣይትኽእልን ኢኻ፣ ክትዛረብ ኣይትኽእልን ኢኻ። ዝዓበየ ጸገም ድማ ካብኡ ክትመሃር ምስኡ ክትመያየጥ ኣይከኣልን እዩ። There are ways to be you and be friends with people who have different viewpoints than you. ስለዚ ኣብ ዓለም ኣብ ህይወት ካባኻ ዝፍለ ሓሳብ ምስ ዘለዎም ዝምድና ምሕዝነትን ክትፈጥር ይከኣል እዩ። እዚ ኸዓ ፍልልያትካ ኣኽቢርካ ዘራኽበካ ብዙሕ ነጥብታት ኣለካ። ደቂ ዓዲ ኢኻ፣ ሓደ ቋንቋ ትዛረብ፣ ሓደ ሃይማኖት ኣለካ። እዚ ብሓሳብ ክትፈላለ ትኽእል ኢኻ፣ ኣብ ርእይቶ ክትፈላለ ትኽእል ኢኻ። ግን ዘረዳድእ ብዙሕ ነጥቢ ስለ ዘለካ ኣብቲ ፍልልያትካ ዘይኮንካ ተተኩር ዘለካ ኣብቲ ብሓባር ዘስርሓካ፣ ብሓባር ትኣምነሉ ኣብኡ ኣተኲርካ ኪድ። እዚኣ እኽልቲ ነጥቢ እያ። ነቲ ምስ ሰባት ክትራኸብ ኩሉ ግዜ ናተይ መንገዲ ተዘይኮይኑ የለን ትብል እንድሕር ኮይንካ ግን no wonder ሰባት ክጸሉኻ እዮም፣ ካባኻ ሰባት ክርሕቁ እዮም። ካልኦት ሰባት እውን ስለምንታይ ከምኡ ኮይኖም ኢልካ ክትጸልኦም ክትጅምር ኢኻ። ንኣብነት ንስኻ ካባኻ ንዝፍለዩ ሰባት ምስኦም ክትረዳዳእ ኣይትኽእልን ኢኻ። ካልኦት ንስኻ ትፈትዎም ምስ ካልኦት ብሓሳብ ዝፍለዩ ምስኦም ክረዳድኡ ምስ ረኣኻ ምስቲኦም ከማኻ ሓሳብ ዘለዎም ምስኦም ክትፈላለ ኢኻ። ከመይ ገይሮም እዚኦም ይተዓራረኹ እናበልካ። ስለዚ እዚ ጸገም ናብቶም ካልኦት ሰባት ዘይኮነ ናባኻ ናባኺ እዩ ዘሎ ማለት እዩ። Number 4, you're really bad with money. እዚኣ ድማ ገንዘብ ድማ ኣሎ። ባህሪ ናይ ገንዘብ ከዓ ኣገዳሲ እዩ። ኣብ ሓባራዊ ህይወት ባህሪ ናይ ገንዘብ ኣገዳሲ እዩ። So ገለገለ ሰባት ኣለዉ ገንዘብ በቃ እቲ ሰሪሖም ዘምፅዎ እንተዘይ በቲኖሞ እንተዘየጥፍዮሞ ሰላም ዘይረኽቡ ኣጋጢሞምኩም ህልው እዮም። ነዘን ገንዘብ ትብል ኣለኻ ስኻ እንተዘይ ኣጥፊኹመን ክትእሰሩ ኢኹም ዝበልካዮም ወይ ክትቅተሉ ኢኹም ዝበልካዮም ትመስል። በቃ ዕፅድ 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 ኣቢሎም ኩለን ተርግፍወን ኣለዉ። ደም ርሂፆም የምፅወን ኣርግፍ የብልወን። እዚኦም ሰባት እዚኣቶም ንሶም ከምኡ ምግባሮም ኣይኮነን እቲ ጸገም፣ ዓቢ ጸገም እንዲ እዚ። እቲ ቀንዲ ጸገሞም እንታይ እዩ? ካልኦት ሰባት ስለምንታይ ገንዘብ ይሕዙ ኢሎም ከዓ ይሓሙ። ንሶም ይብትኑ፣ እቶም ካልኦት ኣዕሩኽቶምን ቀረብቶምን ከምኡ ክገብሩ ከዓ ይጽበይዎም። No፣ ኣይገብሩን እዮም። ሶም ንሳቶም ካልእ ህይወቶም። ትስኻ ወይ ስኺ ትገብርዮ ዘለኺ ባህሪ ንባዕሉ ጽቡቕ ኣይኮነን። ሰብ ኣይፈትዎን እዩ። ዝበዝሐ ሰብ ከተጥፍኦ ዘለካ ገንዘብ ኣሎ፣ ከተቐምጦን ከተዕብዮን ንዓኻ ሎሚ ንመጻኢኻ፣ ንጽባሕ መጻኢኻ፣ ንደቅኻ፣ ንደቂ ደቅኻ ከተቐምጦ ዘለካ ሓላፍነት እውን ኣሎ። ስለዚ ንስኻ ወይ ንስኺ ነዚ ሓላፍነት ዘይትፈልጦ ስለ ዝኾንካ፣ ካልኦት ሰባት ስለ ዝገበርዎ፣ ብኣኻ ክጽለዉ ስለ ዘይደልዩ ካባኻ ክርሕቁ ደልዮም። ምኽንያቱ ሒዝካዮ እንዳ ሻሂ ከይድካ ካፕቺኖ ትእዝዝ ኣለኻ፣ ንሱ ሰለስተ ዕጽፊ ናትካ ይእዝዝ እንተሎ ጸቕጢ ይገብረልካ፣ ደስ ኣይብለካን። ድሓር ከኣ ክንዕቀካ ትፍትን ኣሎ ከምኡ ብምግባሩ፣ ብምሕሻሹስ ማዕሪኡ ስለ ዘይሓሸሽካሲ ይንዕቀካ ኸኣ። ከምኡ ዓይነት ሰብ ከኣ ኣሎ። እዚኦም ዓይነት ሰባት መብዛሕትኡ ሰብ ምስ እቶም ጥዑይ መንገዲ ዘለዎም ሰባት ክዓብዩ ዝደልዩ ምስዚኦም ሰባት ክኸዱ ይሽገሩ እዮም። ዋላ ይፍተውኻ፣ ባህርኻ ይፍተውዎ፣ ብሰንኪ እዛ ባህሪ ምሳኻ ሻሂ ክሰትዩ፣ ምሳኻ ክወፁ፣ ምሳኻ ክወፁ ኣይደልዩን እዮም። ሕጂ እዚ ባህሪ እዚ ሃሳይ ባህሪ እዩ። እዚ በቲ ሓደ ክኸውን ከሎ፣ በንጻሩ ድማ ኣሎ ፈጺምካ ፈጺምካ ገንዘብ ከውፅኡ ዘይደልዩ። በቃ ዝረኣኻያ ብዓይኒ ዋጋ ጥራይ ዝጥምትዋ። ክንደያ ክንደያ። እዚ እውን ጽቡቕ ኣይኮነን። ሰባት ከዓ ምሳኻ ክኸዱ ኣይክእሉን እዮም። ምኽንያቱ ኩሉ ግዜ ኣብ ዲስካውንት ስቶር ወይ ከዓ እንዳ ሕሱር ጥራይ ኮለል ክብሉ ይነብሩን እዮም። ስለዚ ባላንስ ክህልዎ ኣለዎ። ኣመና ጠማዕ ሰብ ከወፅእ ዘይደሊ፣ ኣመና በታኒ ሰብን ክልቲኦም ዝፅላእ ባህሪ እዩ። ጫፋት ክልቲኡ ዝፅላእ ባህሪ እዩ። መንጎ ክውፅኣሉ ዘለዎ ገንዘብ ክተውፅኣሉ ዘለካ፣ ክትሕጎሰሉ ዘለካ ግዜ ኣለካ፣ ግዜ ክትሕዘሉ፣ ገንዘብ ክትሕዘሉ ዘለካ ግዜ ድማ ኣለካ። ስለዚ እቲ ፍልልይ ኣብኡ እዩ። እቲ ምኽሪ እንታይ እዩ? ገንዘብ ሓዝ፣ የስ፣ ብተደጋጋሚ እዚ ቻነል እዚ ከምኡ እዩ። ቁጠባና ክዓቢ ክኽእል ኣለዎ። ከም ሕብረተሰብ ክንዓቢ እንድሕር ኮይንና ኢኮኖሚ ናትና ክዓቢ ክኽእል ኣለዎ። ስለዚ ክንዓቢ እንተኮይና ብኢኮኖሚ ድማ ገንዘብ ክንሕዝ ኣለና። ምሓዝ ፅቡቕ እዩ፣ እሱ ጥራይ እኹል ኣይኮነን። ከነዋፍሮ ክንክእል ኣለና። ገንዘብ ዘደቅሶ ኣይፈቱን እዩ። ስለዚ ከነንቀሳቕሶ ክንክእል ኣለና። ብዝተፈላለየ መንገዲ ከነዋፍሮን ከም ዝዓቢ ክንገብሮን ክንክእል ኣለና። ኣብዚ ዌብሳይት ኣቲኹም ብዙሕ ብዛዕባ ወፍሪ፣ ብዛዕባ ዕቤት ናይ ቁጠባ ብዙሕ ትምህርትታት ኣሎ። ተሳተፉ። ብዙሓት ሰባት ተማሂሮም ዝዓብዩሉን ዝዓብዩሉ ዘለውን እዩ። ስለዚ you're welcome to join them. So ስለዚ ገንዘብካ ተሓጎሰሉ፣ ንሎሚ ተሓጎሰሉ፣ ንፅባሕ ግን ሓላፍነትካ ኣይትዘንግዕ። እንስሳታት ንሎሚ ጥራይ ይሓስቡ፣ ሰባት ግን ንሎሚ ይሓስቡ፣ እንኮላይ ንፅባሕ ይሓስቡ። ስለዚ ኣበይ ኣለና? ነብስና ቸክ ክንገብራ ይግባእ። The last point, you can be counted. እዚ ሰባት ኣባኻ ክኣምኑ፣ ኣሚኖምሲ ልቦም ኣውዲቖምሲ ክፅበዩኻ ኣይክእሉን እዮም። ፕሪዲክት እንታይ ዓይነት ባህሪ ክህልወካ እዩ ፅባሕ ክፈልጡ ይክእሉን እዮም። ኩሉ ግዜ ዝቀያየር፣ ቃሉ ዝዓፅፍ፣ ቃሉ ዘይሕሉ ሰብ ተኮይንካ ኩሉ ግዜ ዝፅላእ ባህሪ እዩ እዚ። ሰባት ድማ ምስ ቃሉ ዘይዕቅብ ሰብ ዝምድና ክፈጥሩ የሸግሮም እዩ። If you are particularly wishy-washy with your words and making promises you can't keep, people will soon realize they can't count on you. ስለዚ ኩሉ ግዜ ብዙሕ መብፅዓታት ትህብ፣ ቃልካ ስቕ ኢልካ ትድርቢ እንተኾነ ቃልካ ዘይተኽብር፣ ዝበልካዮ ዘይትገብር እንድሕር ኮይንካ ምስ ግዜ ሰባት ኣባኻ እምነት የጉድሉ። እምነት ምስ ዘጉድሉ ድማ ምስ ዘይኣምንዎ ሰብ ብዙሕ ግዜን ዝምድና ንክሃንፁን ግዜኦም ከጥፍኡን ኣይመርፁን እዮም። ዝበዝሑ ግዜ ክህልዉ ይኽእሉ እዮም፣ ግን ዝበዝሐ ግዜ ጥዑያት ሰባት ንክትረክብ ክትሽገር ትኽእል ኢኻ። If you're the kind of person who's happy one minute and completely angry the next፣ ከምኡ ድማ ባህርያትካ ቀልጢፉ ዝቀያየር፣ ኣብዚ ኣዚኻ ሕጉስ ፀኒሕካ ኣብ ውሽጢ ሕደ ደቃይቕ ኮምፕሊትሊ ኣብ ሓዘን ትኣቱ ወይ ከዓ ኣብ ሕርቃን ትኣቱ እንድሕር ኮይንካ፣ ስለዚ እዚ እውን ከቢድ እዩ። ምክንያቱ ነቶም ሰባት ብፀቢብ መንገዲ ከም ዝኸዱ ትገብሮም ኣለኻ። መዓስ ኢኻ ክትበኣስ፣ እንታይ እዩ ዘኾርየካ፣ መዓስ ፋሕፋሕ ክኣቱ እዩ፣ መዓስ ኢኻ ትሕጎስ ስለ ዘይፈልጡ፣ ካብ ከምዚ ዓይነት ፈተና ነብሶም ከድሕኑ ይደልዩ። መን እዩ ኣብ ፈተና ኣብ ጫፍ ጫፍ ኩሉ ግዜ ሰንኮፍ ዝኾነ ሰብ ምስኡ ክኸይድ ዝደሊ ሰብ የለን። Stable things make us feel safe and secure. ኩሉ ግዜ ርግእ ዝበለ ሰብ ትፅቢት ጌርካሉ እንታይ ዓይነት ባህሪ ናቱ ከመይ ክኸይድ ይኽእል ትፈልጦ ሰብ ምስኡ ዝምድና ክትገብር ትኽእል። ግምጥል ግምጥል ዝብል ቀልጢፉ ውልዕ ጥፍእ ዝብል ሰብ ባህሪ ከምኡ ድማ ሰባት ብዙሕ ኣይፈትውን እዮም ማለት እዩ። So the same applies to friendship. So ልክዕ ከምቲ ኣብ ስራሕና ይኹን ኣብ ካልእ ርግእ ዝበለ ዘተኣማምን ነዊሕ ቀፃልነት ዘለዎ ንደሊ፣ ከምኡ ድማ ኣብ ዝምድናና ዘተኣማምን ሰብ ክህልወና ኢና ንደሊ። ስለዚ እዘን ባህሪ እዚአን ርኢኹመን ኣለኹም፣ እዘን ጠባያት እዚአን፣ እዘን ነገራት እዚአን ኣብ ህይወትና እንተለዋ ነፍስና ፈቲሽና ክንዕርየን ክንክእል ኣለና። ምክንያቱ ኣብ ነዊሕ ኣዝየን ክሃስያና ዝኽእላ ሕማቓት ነገራት እየን። እዚአን ከዓ ንኸተወግደን ኣዝዩ ከቢድ ኣይኮነን። ምስትውዓል እዩ ዘድልዮ፣ ንእሽተይ ተበግሶ ድማ የድልዮ። እዛ ቪድዮ ከም ወትሩ ላይክ ሃብዋ፣ ነታ ላይክ ባተን ህረምዋ፣ ከምኡ ድማ ናብ ሓውኹም ሓፍትኹም ሼር ግበርዋ፣ ክትጠቕሞም ትኽእል እያ። ከም ወትሩ ናትኩም ሓሳባት፣ ናትኩም ተወሳኺ ርእይቶ፣ መተባብዒ ቃላትኩም እውን ኣብ ኮሜንት ሰክሽን ክጽበየኩም እየ እናበልኩ ናይ ሎሚ ቪድዮ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።